سلام كما يتوعلو كبرات قتلتي فنو ارتيفين لومي ربع 16 حسب لكم على فرنسا دالو زينا مسنادو حينا لكم قريبنا لنا مكتالكم زعدم اديب عبديه فيلما هرس زينا فيستيفال إرترا تشنسان سلستان نايم هزون سنعان عبمن بقعات المنسيات سنتوار أول محمد حبيرو بريزيدنت حمادي انترا دك نستيو مختن لمعتن زملكت سمينار اب كتما دكم حرك كايدا المزوبا فورو ابتكال تعنا امله ناي زحر ساعديتات كوتري ب 10 ميتاويت كم زعبي تغليتو امونغو منكس السودان توروار وهاب دغف حيلن تولع ግጭት ካብ ቁጥጥር ወፃኢ ከም ዝኾነ ተገሊጹ أمريكان مشاركتان ኣብ ሊብያ ዘካይዱ ወታደራዊ ምትእታው ቀንዲ ጠንቂ ሽበራዊ ተርእዮታት ምዃኑ ተሓቢሩ መንግስቲ ካናዳ ባርዕ ምሮር ንምክታ ኣብ ሰሜናዊ ምዕራባዊ ክፋል ሃገሩ ህፁፅ ናይ እዋን ሓደጋ ድንጋጌ ኣውጁ ዝርዝር ዜና ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ ምህዞ ዓቕምን ብቕዓትን መንእሰያት ዝንፀባረቐሉ ምዃኑ ተሓቢሩ ጋዜጠኛ ኤፍሬም ኣልኣዛር መልክዕ ፀብጻብ ዘዳለዎ ትሕዝቶ ኣርሴማ ኣስመሮም ከተቕርባ እያ ኣብ ሃገራዊ ፌስቲቫል ኤርትራ 2023 ቀሪቡ ዘሎ ጥበብ ዝሓለፎ ምህዞን ሰንዓን ከምኡውን ውፅኢት ጽሑፍ መንእሰያትና ኣጥሬሞን ዘለዎ ዓቕምን ብቕዓትን ዘንፀባርቕ ምዃኑ ተሓቢሩ ኣብ ኣዳራሽ ምህዞን ሰንዓን ቀሪቡ ዘሎ ብመንእሰያት ዝተሰርሐ ኣብ ግዜ ለይቲ ኣንበጣ ምቕታል እትሕግዝ መሳርሒት ነጻጊት መድሃኒት ጸረ ባልዕ ነፋሪት ብውሕድ ጸዓት ልዑል ውፅኢት እትህብ ዝተመሓየሸት ፍርጅ ከምኡውን ኣካለ ስንኩላንን ጽጉማትን ብቐሊል ክትጥቀሙላ ዝኽእሉ መጎጎን ካልእን እቲ ነጋድያን ዝያዳ ዝመሰጠ ኮይኑሎም ዛሜዝያ ዘለኹ ምህዞን ሕርሻ ጥቅም ኮይና ብኤሌክትሪካል ሞተር ትሰርሕ ኮይና ማለት ብኤሌክትሪክ ሰርሕ ዲናሞ ኣለና ሓንቲ ካብዚ ቦምባ ትስከማላትና ማለት እዩ ሕጂ እዚ ቦምባ ግን ተተኪሱ ሰብ ዝሃርም ገለ መለ ዘይኮነሲ ኣብ ውሽጡስ መድሃኒት ዘለዎ እዩ ንኣብነት ኣብ ግዜ በረራ ኮላ እዚኣ ሓደ ናይ ሕርሻ ቦታ ወይ ባልዓት ዘለዎ ቦታታት ርእዩ ባዕሉ እቲ ፓይሎት ናፍቲ ዘልዮ ቦታ ትኩስ ምስ ተኮሰ ከዓ ሓደ 30 ሜትሮ ምስተረፋታ ቦምባ ከዓ ንመሬት ክትበፅሕ ሳን ባዕላ ኣብ ትህዋ ትኮስ ማለት እዩ ሓንቲ ንእሽተይ ፍርሺ ንኽተዝሕለልና ወላ ኣብ ገዛና ዘለና 10 ሰዓት ወይ 8 ሰዓታት ትወስድ ማለት እዩ እዚ ኣብዚ ጌርና ዘለና እሕና ግን ፋስት ፍሪዘር ኢልና ዘለና ካብቲ ሽማት ትምርከት ማለት ኣብ ውሽጢ 1 ሰዓት ወላ 2 ሰዓት ክትበፅሓልና ትኽእል ማለት እዩ ዝያርናት ማለት እዩ ክንደይ ሰዓት ኣጉዲልና ኣለና ማለት እዩ እቲ መንግስታዊ ትካላት እዩ ዝኾነ ሰብ ማለት እዩ እዚ ስራሕ ርዩሲ ከም ፕሮጀክት ጥራሕ ንኸይተርሲ ዝኾነ ሓገዝ ክገብረልና ንጠልም ማለት እዩ ኣብ ግዜ ለይቲ ኣንበጣ ምስ ዝመፅዋ ሓሲባ ባዕላ ኣንበጣ መፅኡ ሌላ መጥፋእቲ ዝጅምር ማለት እዩ ነጋድያን ኣብ ዝሃብዎ ርእይቶ ምህዞን ሰንዓን ክምዕብል ዝኽእል ብምትብባዕ ስለ ዝኾነ ምትብባዕን ሓገዝን ሕብረተሰብን ኣካላት መንግስትን ከይፍለዮም ተላብዮም ዝያዳ ምትብባዕ ክግበር ኣሎ ብመንግስቲ ኹን ብህዝቢ ኹን ክተባባዕ ኣለዎ ምክንያቱ ዝረኣናዮም ቆልዑ ናእሽዮ ኣብ ከምኡ ክሰርሑ ኢልካ ኣይተሓስብን እያ ከምኡ ስራሕካ ብጣዕሚ ኢኻ ትገርመካ ክቕፅልዎ ከም ዘለውካ ንላዊ ማለት እዩ ሓገዝካ ክግበረሎም ኣሎ ንመጻኢ እዚኦም ሰባት እዚኦም እንታይ ከም ዝኾኑ ብጣዕሚ ዘሕብንን ዘሐጉስን ኤርትራ ሳበይ ክትበፅሕ በዚኦም ቆልዑ እዚኦም ኢለ ብጣዕሚ ኣድኒቐዮም ሕጂ ዝሰርሓ ንኤርትራ መንእሰይ ስኒ ንኩሉ ነገር በቃ ሞራል ሂብካ ተስፋ ሂብካ ኣበይ ከም ዝመፅሑ ምሕጋዞም ኣቕረብቲ ምህዞን ሰንዓን ብወገኖም ፌስቲቫል ፍልጠትካን ዓቕምኻን ብዝግባእ ክተርእየሉ እትኽእል መድረኽ ስለ ዝኾነ ዳግም ጀሚሩ ፍርያቶም ከቕርቡ ምኽኣሎም ከም ዘሐጎሶም ጠቒሶም ሃናፂ ርእይቶታት ህዝቢ ተቐቢሎም ዝጎደሎም ክእርሙ ድልዋት ምዃኖም ገሊፆም ጅኻ ብዝብልፅበ መጀመርታ እዛ ሰርሕያ ዘለኹ መሳርሒ ብውሕድ ኣማውንት ኦፍ ኤነርጂ ወይ ድማኒ ብውሕድ ኤነርጂ ትሰርሕ እዚ ክፈልጦ ክኽእል ኣለዎ መጀመርታ ሃልኪ ይብልካ ኣብ ፀሓያ ኣውፂኻ ኢኻ ትጥቀመላ ወይ ትሰርሓላ እዛ መሳርሒ እዚኣ ስለዚ ኣፍሉጡ ዓብዩ ኣብዛ መሳርሒ እዚኣ ህዝቢ እዚ ዝያዳ ጠቃሚትን ኣርባሒትን ኮይና ስለዘላ ዝያዳ ንክጥቀመላ ጥራይታ መልእኽቲ ከመሓላልፍ ዝደሊ እዚ ከምዚ ኢሉ እንከሎ ኣብ ኣዳራሽ ምሪት መጽሓፍ ተቐሪቡ ንዘሎ ትሕዝቶ ዘድነቑ ነጋድያን ዋጋ ግን ካብቲ ናይ ዕዳጋ ፍልልይ ስለ ዘይብሉ ንመጻኢ ክሕሰበሉ ኣዘኻኺሮም
أغربت مصحفتي بوغنم بتقلقلت زغربا كبر مصحفت زملكت رئيتوهم زقبلوا بمحبار كم تنايك المحجي بدقوما زشيط ولو عدل كفتر تلابيهم مصحف يتصحف انبر اب عداغا مس حزب زلاليو حصرت الله ስለዚህ ነዚ ሕጽረት እዚ ንኽቃለለልና ከምዚ ዓይነት አጋጣሚ ምፍጣሩ ኣዝዩ ደስ ዝብል እዩ እንተኾነ ከምቲ ንሕና ዝሓሰብናዮ ኸ ኣይኮነን ቅድሚ ሕጂ ቡክ ፌር ክበሃል ከሎ 20% እቲ መጽሓፍቲ ጎዲሉ መንግስቲ ይድሽፍኖ ነይሩ ሕጂ ግን ከምኡ የለን በተዋጊኡ እዩ ዘሎ ስለዚ ህዝቢ ቁሩብ የንፀርፅር ኣብ ተኣሽሙ ንሕና እውን ኣካልናቱ ደይምዃኑ ኸኣኒ በቲ ሓደ ወገን ቁሩብ ቂር ይብለና ማለት እዩ መጽሓፍቲ ናጽነት ኮይኖ ከይለወጡ ጣማ ካብ ዜና ፌስቲቫል ከይወፃና ብምሕዳር ዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ምርኢት ዕቑር ፀጋታት ባሕርን መሬትን ኣቓልቦ ነጋድያን ስሒቡ ንፀብፃብ ወኪል ኤሪና ደምሳስ ፀጋይ ሳምራዊት ሊቪዮ ክተቕርባ እያ ኣብ ሃገራዊ ፌስቲቫል ኤርትራ ብዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ንዕቑር ፀጋታት ባሕርን መሬትን ከምኡውን ንሪሕብ ዕድላት ወፍሪ ሕርሻ ቱሪዝምን ካልእን ዝውክል ትሕዝቶ ኣቓልቦ በፃሕቲ ስሒቡ ከም ዘሎ ተገሊጹ ነጋዳን ኣብ ዝሃቦ ርእቶ መንግስቲ ጽላት ሃብቲ ባሕሪ ንምምዕባል ዘሰላስሎ ዘሎ ዓበይቲ መደባትን ዘሎ ብድሆታትን ከምኡውን ኣብቲ ዞባ ዘሎ ታሪኻውን ጥንታውን ቅርስታት ኮነ ዕቑር ዓቕሚ ቱሪዝም ብቐሊሉ ክግንዘቡ ከም ዝኽኣሉ ሓቢሮም ካልእ ነጋዳን ዝመሰጠ ነቲ ብጽሑፍ ስእልታትን ቪድዮታትን ዝቐረበት ትሕዝቶን ካልእ መደባት ልምዓት ኣብ ሞባይል ወይ ታብለት ብቐሊል ኣውሪድካ ክትጥቀመሉ ዝኽእል መተግበሪ ወይ ኣፕሊኬሽን ኣብ ግብሪ መውዓል እዩ እዚ ኣቕሪቦሞ ዘለው ብግብሪ ምክንያቱ መግለፂ ጥራሕ ኣይኮነን ብግብሪ እዩ ከመይ ገይሮም ክገፉ ኣለዉ እንታይ ይኸዱ ኣለዉ ካብቲ ቅድሚ ሕጂ ዝነበረ እዚ ናይ ማዓስከር ናይ መዕሸጊታት ናይ ዓሳ ወይ ከዓኒ እቲ መጻረይ ዝበሃል ቅድሚ ሕጂ እውን ኣይነበረን ከምዚ ሕጂ ኣቕሪቦሞ ዘለዉ ኣይቀረበን ሕጂ ግን ሓደ ብሓደ እሞ ከዓ ካብቶም ኣባላት መግለፂ እናገበሩ መረዳእታ ዝህብሉ ዘለዉ እቲ ካብቲ ዝተፈለየ ካብቲ ናይ ቅድሚ ሕጂ ዝነበረ ዝተፈለየ ኮይኑ ይስማዓኒ ብዛዕባ ኣማዕባብላ ናይቲ መተግበሪ ኣባል ምርኢት ኤግዚቢሽን ዞባ ሰሜናዊ ቀይሕ ባሕሪ መንእሰይ ኢሳያስ ተስፋዝጊ ኣብ ዝሃቦ ሓበሬታ ኣብ ማእከል ስልጠና ሃገራዊ ኮንፈደሬሽን ሰራሕተኛታት ኤርትራ ከተማ ባፅዕ ከም ዝማዕበለ ጠቒሱ ነቲ ቀሪቡ ዘሎ ትሕዝቶ ብቐሊሉ ናብ ነጋዳን ኣብ ምብፃሕ ዓብዪ ኣስተዋፅኦ ይግበር ከም ዘሎ ገሊጹ እታ ሓሳብ ክትብገስ ከላ ፀጋታት ናይ ሰሜናዊ ቀይሕ ባሕሪ ብፅሑፍ ብስእሊ ሰብ ኣክሰስ ከም ዝገብሮ ብጀካቲ ኣብ ኤግዚቢሽን ዝቐርብ ተወሳኺ ፀጋ ከም ዘሎ ክፈልጥ ሰብ እቲ ዌብ ፔጅ ተዳልዩ ማለት እዩ ዌብ ፔጅ ተዳልዩ ኣብዚ ዳራሽ ዝመፀ ሰብ ሞባይሉ ከፊቱ ኣክሰስ ገይሩ ንሰሜናዊ ቀይሕ ባሕሪ ዝምልከት ታሪኻዊ ባህርያዊ ዘለዎ ፀጋታት ፍሉይነት ሓቅታት ብዛዕባ ሰሜናዊ ቀይሕ ባሕሪ ብዛዕባ ታሪኻዊ ቦታታት ንእሽተይ ሓበሬታ ይህብ ንግዚኡ ብቋንቋ እንግሊሽን ትግርኛን ተዳለለ ኣብ ቀጻሊ ብዓረብ ክንገብራ መደባላትና ማለት እዩ ኣቦ ምርኢት ኤግዚቢሽን ዞባ ሰሜናዊ ቀይሕ ባሕሪ ኣቶ ስዒድ ሳልሕ ብግዲኡ ዕቑር ፀጋታት ናይቲ ዞባ ኣዝዩ ዓብይን ሰፊሕን ብምዃኑ ንኹሉ ኣብ ፌስቲቫል ምቕራቡ ዝከኣል ከም ዘይኮነ ብምጥቃስ ኣብ ትሕትን ልዕልን ባሕራዊ ትሕዝቶ ናይቲ ዞባ ዝያዳ ፀቂጦም ከም ዝሰርሑ ኣረዲኡ ደሴት ማያዊ ክፋል ንጥፈታት ናይ ሓረስቶት ናይ ዓሳ ኣብ ተወሳኺ ከዓኒ ኣብ ዝቐረበ እዋን ክድህሰስ ዝጀመረ እዚ ናይ ትሕተ ማያዊ ትሕዝቶ ምድህሳስ ንዑይና ብዓብዩ እቲ ባክግራውንድ ጌርናዮ ዘለና ኣብዚ ደሴ ካብ ኩለን ደሴታት ከም ሓንቲ ኣሽሙ መሪፅናዮ ኣለና ከም ካልእ መሪፅናዮ ዘለና እዘን ዝጠሓላ መራክብ እየን ምናልባት ክሳብዚ ሰዓት ዝተረኺበን ዘለዋ ካብ ካልኣይ ኩናት ዓለም ጀሚርካ ኣብ ዝተፈላለየ ግዜ ዳርጋ 36 መራክብ ኣለዎ ብዝገማግም ናይ ቀይሕ ባሕሪ ነዘን ኩለን ትውክለልና ኢልና ዘምፀናያ ከዓኒ ሓንቲ ዝጠሓለት መርከብ ከም ኣብነት ኣምፂና ኣለና ፕሬዚደንት ሃማዴ ወይዘሮ ተኻጽፋ ሚካኤል ብ12 ሓሰብ ከተማ ደቂ ምሓረን ተራ ደቂ ኣንስትዮ መኸተን ልምዓትን ዝምልከት ሰሚናር ንኣባላት እዚ ማእከል ሓይልታት ምክልኻል ኤርትራን ንነበርትን ኣካይዳ ወይዘሮ ተኻ ንኣማፃፅኣ ቃልሲ ደቂ ኣንስትዮን ማዕርነት ታሪክን ዕላማን ሃማዴ ድርብ ቃልሲ ኤርትራውያን ደቂ ኣንስትዮ ከምኡውን ተራ ኤርትራውያን ደቂ ኣንስትዮ ኩሉ መድረኻት ቃልሲ ብሰፊሑ ድሕሪ ምግላፅ ኣብ ኩሉ ዕማማት ሕብረተሰብ ኤርትራ መሪሕ ተራ ከም ዘለዎና ገንዚባ ኣብ ዝሓለፈ ናይ መኸተ መድረኻት ደቂ ኣንስትዮናን ዘርኣዮ ታሪኻዊ ጅግነት ዝመጉሰት ወይዘሮ ተኻ ካብ ወለዶ ናብ ወለዶ ዝወራረስ ናይ መኸተ ቅያብ ልምዓት ከም ዝድገም ዘጠራጥር የለን ክትብል ብዝተፈላለየ ማዕርግ ካብ ኮሌጃ ዝምረቓ ዘለዋ ኣብ መደባት ልምዓት ዓብ እጃም ከም ዝህልወን ገሊፃ ወይዘሮ ተኻ መወዳእታ መሰልን ማዕርነትን ደቂ ኣንስትዮ ሙሉእ ንምርጋፅ ገና ብድሆታት ከም ዘሎ ብምጥቃስ ኣብ ሰራዊት ዘለዋ ደቂ ኣንስትዮ ነፍሰን ብትምህርትን ሞያን ከማዕብላ ተላብያ
تساتفت بوغنن واናውነት ናይ ሰሚናር በመጥቃስ በበደረጃው ከቅጽል ተላብየን አማሐዳሪ ነው ዘባደቀ መሐራቱ የማና አብራብ ዛሃቦ መዛዘም ቃል ነብራኽ ንቃሐት ተቀንዲ ዕድቅ ስለዝኾነ ንሃማዲየ ስለተዝወሰዶ ተበግሶ መጉይሱ أمن الزواف ورو أبقى دامي منفق نايز عمت عم دبرت عنا أمله نايز سجلا نفسرات قطري بعشرة مئتويت عبيت كم زرعي حلفت عم دبرت عنا تحقق غاز النرس زي دي برا حبيرو زي كازين أبتات كالب من اللاس كن نايز قبرا قطري بربعة مئتويت شفنا اختاب الدماء بحمشة مئتويت كم زوز سخاف ليتو تمزجيب زول عوت وزيت نايت النابر هذا مزن نقحات كم زخون زحبرت حقق غاز النرس زايد مس مشاركتي بموهاد زكايد قوسقاسات بزل على المغزالو مدب كم زول بمتكاس لو معمت بهزبس سرحي متصبي نفس صورات أبتز زكايد زعرت وصاحد الرغيت كم زفتر تون عمنة قليتهم مدبرت عنا أمله كاب حوصة ختما فرو أستاد 7 كيلومتر نشانق معراب رح يغاس دوكونت كوينا ننبرت محضرات كوابي دنانلو ايرو ماله مالكان ربع حداسن كمون نبرت رالو نوزبا عد غيح أقول بلوت تهب زغوركم تعذب تستغطل زينا وزايد دقيمنا نمكتالكم بخبرنا عدم زينا وزاي أمانغو سراويت منغس سودانن تورور وهاب دقف حيلنس تولع قجت كاب قطر وزان نخوني مدسخم زلو ودو بحرات هاقرات قليزو بسنك 4 وارح قطر زلو قجت لعل 4 حسابات كم تقتلون لعل 1 مليون كم تمزابلون تودب وسيخ حبيرو سراويت منغس سودانن تورور وهاب دقف حيلن نتقجت نمهداء كفر موز أنحو قزياو تخصنا يمقرات سماعات نوح كي قبره كتا حاسم صنحو يفلت بس دما سباوي تاون محبر قطبان صقمات እናገደደ ይመጽም ዘሎ ናይ ቀረባ ተዓዘብቲ ይገልጹ አሜሪካን መሻርክታን ኣብ ሊቢያ ዘካይዶ ወታደራዊ ምትእታው ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ሽበራዊ ተሪኦታት ምዃኑ ፕሬዚደንት ሩስያ ቭላድሚር ፑቲን ደጊሙ ወቂሱ ኣብ ማለን ሪፐብሊክ ማዕከላዊ ኣፍሪካን ተኸሲቱ ዘሎ ተመሳሳሊ ፀጥታዊ ተሪኦ እውን ሳዕቤን ናይቲ ብሊቢያ ዝተኻየደ ቁልዕ ወራር ምዃኑ ፕሬዚደንት ፑቲን ወሲኹ ገሊጹ بريزيدنت بوتين نزغلصت مال 15 حسن تساتفت نايت ختما موسكو تنغدو زلا اهغراوي وعلى صطاب زسمع مدريم من كل قبل على ليبيا سفصم ورار بغندو ربحات محاس مخانو زحبر بريزيدنت بوتين محبرسب عالم نتبواغا هيوت نصوحان سباتن متحاسل اولونت هاغراتن زكاي زلو مزمزا نمكتاتور وقصاوت ازخاخيرو أمريكا ربحاتان محاسب سوريان كالوت هاغراتن تكايدو زلا متتاو تمساسال صعبينات يقتل كم زلو ناي قربا تعذبتي يغلصو بسنكت متتاو بفلاي سوريان ليبيان ناب كبيت كلولاو كم تشمما يزغلاز منغستي كندا بارع مرون مكتا اب سميناو معرباون كفال هاغرو حصناي ايوان حدغا دنغاغي اوجو تمنغسنا تبارع المقصارا شحاتو وساتا ابلات سراويتن سراتنياتات مطفا تحون كم زوافر بمحبر تدنغاغي نزي توسنه غزي خمصن عرديوم اب كندا بزعم زبا حدغا بارع مرور استاد 15 مليون هكتار جاكا خمتا مخز توسو صبصابات اتا اكبابي عنوت اب تاريخ هاغر زخفه مخانو يتوسوم تبارع نفس في حقابيتات كندا يلحم بمهلاو خساراتات ممليسو زايد كم زخيل يزمت زلوم اب تخباب تخسيت زلو برتو وعي تنكناي تمكت زي رخبه بارع مخانو كيلاتات يحبروم كلماو نوت زنكلو كتر وعي تنكناي تابس فلال حقابيتات علم زخص زلو حدغات بارع مرور كوين مهلاو صبصابات يتوسو منغسي نيجر امباسادر ايفري كوست اب هاغرو وشت 24 ساعات كوصت ازاز كم ذهبت مالي 15 حسف ليتو اتبع 26 حمله ام نيجر علوا منغس زكايدو تادراو غجله مغلصيو تسغمت ملسا غبرنايت بريزيدنت ايفري كوست اولاسان واتارا نتوطباو دب هاغرات معرب افريكا مالتي كواس اب لعلي نيجر ككايدو تين زلو تادراو سغمتي بمدغافو كم زخنا عينت يروم تسغمتن زمدنا خلتين هاغرات بحفشا نتوطور كنتات بدبلوماسياو مداين مفتاح نزكايد زلو تعري زعنكف مخانيوم مستزوبا غربت زلوم تنتن تزغلصوم بريزيدنت واتارا بزهبو مغلصي نتي ايكواس اب نيجر ككايدو تين زلو تادراو سغمتن مدغاف ايفري كوست كاب 850 كساب 1100 سراويت كتوافر دلو تخم زلا بمحبار بريزيدنت محمد بازوم اب سلطان ملاس بعتوب كم تسرح تمباصيوم مالي بوركينا فاسو غينن وطن ايكواس بمخنان نتي ام نيجر علوا زكايدو تادراو غجله زلون دغف يغلص اب مهلاون زغون عينتو تادراو متتاو نزوبا معرب افريكا نبجت كيمرحو كم زسق يردوم امريكان فرنسان زركبن هاغرات معرب نتي ايكواس اب لعلي نيجر كوز دوت ينزلو تادراو سغمتي كم زدغفو مغلاصن يذكر
أمريكا توسع 200 مليون دولار زقمت وتدراو دقف نيوكرين كتقبر كم زوسنة تفليتا إذا حدش دقف ميسايلات كبيد برت دروعات مكاينن كالو تدراو نواتن كم تتقلل صحف قدات وصا أمريكا أنتوني بلينكن بعشرة ربعتن حسب زهبو غازتاو مجلس أنتيروم إذا حدش دقف أمريكا كوينات يوكرين مفارق لكاتي 3 كتن كابزو لعم بلا 4 نعيد كن سنكن دقف موقانيا زحبر بريزيدنت روسيا فلاديمير بوتين حيلتات يوكرين بأزوار هاجرات معرب تدقيفهم ككايدو صنحو صرمت قعت 5 فشله اتا اصوار دما كم زعنويو اب سالسزي اب زهاو مجلص افليتوم كونات يوكرين امونغو روسيان يوكرين زيكونا امونغو روسيان بامريكا زمراح كيدان سمين اتلانتيك نيتو مخانو كغلص انحيوم علاماتنا خرز مزلو كينات بوندو كل مدياو غسغاس روسيان مدرات زعلم مخانيم تنتنتي زغلصو زغركم تعذبت زيناتات قدم زامنا ارسال زينه كدغملكم فيستيفال إرترا 2023 ناي مهزون سنعان عقمن بقعة منسيات استنصبارو له مخانو تحبيرو بريزيدنت حمادي نترا دك نستيوم مختن لمعاتن زملكت سمينار اب كتما دكم حرق اكايدا أمنوزوها فرو أبتكال تعنا أمله نايز حرسة أديتات قوزرب 10 ميتاويت كم زعبي تقليتو أمانغو منكس السودان توروار وهاب دقف حيلنس تولع قجت كاب قوزر وزعي كم زخونة تقليتو أمريكا مشاركتان ناب ليبيا زكايدو تدراو متتساو كندت انكش براو تريوتات مخانو تحبيرو منجست كندا بارع مرون مكتا اب سميناو معراوان كفال هاغرو زوتنا ايوان حدقا دنگاغي اوجو بارك زهوركم تعذبتنا ساعة سدالو زيناتات شنو تانا بسزازي ملوس لمكتالكم نمسكن برمعاتي